أرست زينام ماخل عالم لخصلمت هزبتات كبرت علمت هزبتات نمحلاو جمرو صعرتات አጠናክሮ ቅጽል ከም ዝግባት ሓቢሩ ጅግንነት ኢትዮጵያውያን ዘርኢ ሙዚየም አፈ ጉባኤ ባይተወከልት ህዝብ አይተታገሰ ጫፎ አብስተረኸብሉ ተመሪቆ كاب زينو صاي لعلواي مرح إيران آيات الله علي خامنئي كم استغاثلو من قستاو معاقن زينا إيران حبيرون سلام طعنا بلي زخوركم تملكتي كما يتعلو لك ساعات شعات تخوينو كم تلمود زيناتات حزنا مصينا لنا زيناتات دامرحخو مساخم صانح حنا برهان فسا فلما كن حصار ملقت خاتنا الملس بعد زينا جمير الله بحصرت زيناتاتي كجمرم ماخل عالم لخ صلمتي حزبتات كبري صلمتي حزبتات ባህልን ቅርስን ንምሕላው ጀምሮ ጻዕርታት አጠናኺሩ ክቅጽል ከም ዝግባ ፕሬዝዳንት ታዬ አጽቀሥላሴ አገንዚቦም ፕሬዝዳንት ታዬ አጽቀሥላሴ በዓመታዊ ጉባኤ ቤት ምኽሪ ማእከል ዓለም ለኸጸለምት ህዝብታት ከም ዝሓበርዎም ኢትዮጵያ ንምንቅስቃስ ፓን አፍሪካኒዝም ሓዊሱ ንቃልሲ ጸለምት ህዝብታት ቅድሚ ኩሉ ተሰሪዓ ክትዋሳ ጸኒሐያም ምልክት ቃልሲ ናጽነት ጸለምት ህዝብታት ዝኾነ ዓወት ዓድዋ ነዚ ከም ኣብነት ኮይኑ ይጽራሕ ውን ኢሎም መንግስቲ ኢትዮጵያ እቲ ማእከል ዝተጣየሸሉ ዕላማ ንክዕወት ኣድላይ ደገፍ ከም ዝገብር ውን ፕሬዝዳንት ታዬ አጽቀሥላሴ አረጋጊጾም ኣብቲ ጉባኤ ኣምባሳደራት ዝተፈላለዩ ሃገራት ሓለፍቲ ስራሕ መንግስቲ ምሁራንን ጻውዒት ዝተገበረሎም ኣጋይሽን ተረኺቦም ቀዳማይ ሚኒስትር አብይ አሕመድ ኣብ አዘርባይጃን ዝገበርዎ ዕላዊ ዑደት ኢትዮጵያ ሓደሽቲ ምትሕባራትን ምሕዝነታትን ንምጥንኻር ከም ትሰርሕ ዘርእዩ ክብላም ሓላፊት ፕሬስ ሴክሬታሪያት ቤት ጽሕፈት ቀዳማይ ሚኒስትር ብሌኔ ስዩም ተዛሪበን እተን ሓላፊት ቀዳማይ ሚኒስትር አብይን ጉጅለ ልኡኾምን ዝገበርዎ ዑደት ኣመልኪተን ኣብ ዝሃቦ መብርሂ ኢትዮጵያ ምስ ዝማዕበላ ሃገራት ካብ ትገብሮ ርክብ ብተወሳኺ ምስ ካልኦት ሃገራት ሓደሽቲ ምትሕባራት ንምጥንኻር ድሌት ከም ዘለዋ እውን ሓቢረን ኢትዮጵያ ኣብ ዘለዋ ዞባውን ኣህጉራውን ጽዑንቶ ብዙሓት ሃገራት ምስ ኣፍሪካ ንዝገብርዎ ርክብ ዝመርጻ ሃገር ከም ዝኾነት ዝገለጻ ተን ሓላፊት ብማዕቀፍ መምሓየሽ ቁጠባ እናተወገኑ ዝርከቡ ስራሕቲ ስሕበት ኢንቨስትመንት እናወስኸ ከም ዝመፀውን ኣልዒለን እየን ብሓፈሻ ኣብ ዝሓለፉ ቁሩብ ዓመታት ኣብ መንጎ ኢትዮጵያን አዘርባይጃንን ዘሎ ርክብ እናተጠናኸረ ምምጽኡ ተን ሓላፊት ቤት ጽሕፈት ገሊጸን حزون زيننا يقتل عوض عدوى نحبراوي حدنتن وتدراوي متحبارن أفريقيان العلم مسارة يكبلا منستر سراوت مكلخال عائشة محمد تزاربن كالاي قبائي منسترات مكلخال أفريقيا كاب زخورع تاريخ ناب بروح أدماس بزبل مري حساب أب دي سببا يسالة اللهم أتن منستر أبتوان كم زبلو عوض عدوى نناتنت أفريقيان شراو قحتا كاب مخانو حليفو نلومي أهقراو متحبار أندي مبقس إيوغنيلان هاجرات أفريقيا حززلو تلاواتن زتحلالخن بوليتيكا عالم كنتات ستان
أبقمت بمتاو كلتي عون أهجراوي متحبارن بمتنخار كاب من موان العلي بحبار تطوكبل كم زجبام أجنزبن عوت عدوان عوت عبي قدب الداسن جغرنت إثيوبياويان استقلت ألون زخر قدلتات زبنة تنساء أفريكاويان كم زخونو مهوران تاريخ تزاريبهم مكتل وانا فتامي سراح بيت صحفة بروجكت متحبار عبي قدب داس فكر تتامر عوت عدوا ملكت حبر إثيوبياويان نتسانة تسلم تزبتاتن يلن أبزي زبنوغن آياتاتنا أب قوبتات عدوا زحفظوا زخر عوت كينات زي ولدو أب قوبتات قوبا نعبي قدب الداسة قادي بمقار تاريخ كم سرحة حبيران اللهم عوت عدوا كتام نتسانت حداسة دما هيو آسر حبرا وملكت داقما عوت عدوا مبال عسران حدن كفل زمن مخان كم زبق عون آردين اللهم مهورن تمرامارن تاريخ بروفيسور أحمد زكاريا بوغنوم أبك أببل وردتات تاريخ نتسانت إثيوبيا عوت عدوا لعل سفراز وهاو آسر تاريخنا أيو لهم أب كتم أديس أبابا كل مداوي تربحنت حزبي زرقاقص وسرعتي تتأنخيرهم كم زغصلو كانتبا محدارتا كتما أدانج أبابي قليتن لنقوا يسيتوش تحدثونا كلوت مابلت أقيام مأكل أب سفيت كدان إلكتريك حملواي لمعات مرباح درهو مدلو مقبن حويسوم أب استفرالي زفرات مويا زسلطنن رابعاي زور سلطنتي آمريقوم كانتبا أدانج أبابي أبتوان كم زبلو اتماخل نمحبراو تساقم زي تقالعان باستفرالي مخنيات عدل سراح سانان دك آنستيو زدحنن دك آنستيو حدوش برهان تسفان مخان زقل علامة زتحنقطن يجيلن لومي معالتي استمرق كلن سلطنتي عدل سراح كم زرخبان كابك أتصال زور جميرو عديتات مسدكن نابتي ماقل عاتين كسلطنان كونتات كم استمچاچوون آردين اللوام ከዜሮ ተነስቶም ዓለምን ያስደነቀም ከአራቱም ማዕዘን ለአንድነት የቆመም ትላንትና ሳምረን ነገን አድምቀን ዛሬን የምንሰራ ከምናይት ማልዓወት ለሞን ውዕሎ ልማዓት ከማያታትና ጸኒዕና ብቃልና dareenka geesiyadu uu ku qolqolo biyo xireenka Abbay adwada labaadna lagu xaqiijiyo joogtayn shaqo aranaaka fayaya nimiga silayti reebu iddiyan diifu nimiga ijoollee adawaa sabboontota Afrikaa gootota tokkummaa addunyaa ajaa'ibsiisan አድዋ የድላችን ምንጭ የሥራችን ጉልበት ማዕድ ዜናኩም ተካተሉ ዘለኹም ተመልከቲ ናብ ዝርዝር ዜናታት ክሕልፈኩም ጅግንነት ኢትዮጵያውያን ዘርኢ ሙዚየም አፈ ጉባኤ ባይቶ ወከልቲ ህዝቢ አይተ ታገሰ ጫፎን ሚኒስትር ሰራዊት ምክልኻል ሃገር ኢንጂነር አይሻ መሐመድን ኣብ ዝተረኸብሉ ተመሪቆም እቲ ሙዚየም እቲ ዝደመቀ ኣወነ አያታትና ዘርን እቲ ሓዚ ዘሎ ወለዶ ድማ ኣሰሩ ንከቕምጥ ዘተባብዕን ምዃኑ ተገሊጹሎም ንጸብጻብ ኣልጋነሽ ተካ ሙሉ ብርሃን ግርማይ በአፈ ጉባኤ ባይቶ ወከልቲ ህዝቢ አይተ ታገሰ ጫፎን በሚኒስተር መከላኸሊ ሃገር ኢንጂነር አይሻ መሐመድ ዝተመረቀ ሙዚየም መከላኸሊ ጅግንነት ኢትዮጵያውያን ዘዘኻኽርን ተስፋ ጽባሕ ዝሕብር ምዃኑ ተገሊጹ ኣብቲ ስርዓት ምረቃ ዳይሬክተር መጽናዕቲ ሓድጊ መከላኸሊ ሃገር ሜጀር ጀነራል ጡርያ ሰፋ ዝተረኸባ እንትኾና ብዛዕባ እቲ ብግዚያውነት ዝተሃነፀ ወታደራዊ ሙዚየም ንኣባላት ሰራዊትን ንላዕለዎት ኣመራርሓታትን ንሚኒስተራት መከላኸሊ ሰራዊት ሃገራት ኣፍሪካን ወታደራዊ ኣታሼታት ገለጻ ሂበን እየን ኣፈ ጉባኤ ባይቶ ወከልቲ ህዝቢ አይተ ታገሰ ጫፎ በወገኖም ጅግንነት ኢትዮጵያን ዘዘኻኽር ሙዚየም ምህላው ንመናእሰይ ወለዶ ዘነቃቅሕን ኣሰሮም ንኸቕምጡ ዘተባብዑ ምዃኑ ገሊጾም እዮም ከመነሻው ተነስቶ እስከ ዛሬ ድረስ ያለውን ሂደት በሙሉ የሚያመላክት
በጦር መሳሪያዎች ዝግጅትም ይሁን አጠቃላይ ተቋሙን አመራር የሚመለከቱ ጉዳዮች ካብ መፈለምቱ ጀሚሩ ክሳብ ሕዚ ዘሎ ኸይዲ ዘርእዩ ኮይኑ ቀሪቡ እዩ እዚ ብጣዕሚ ዘሐጉስ እዩ ሕዚ ዘሎ ወለዶ እቲ ዝነበረ ታሪኽ ከይረስዐ እቲ ዝቀደመ ታሪኽ አልዒሉ ኣብኡ ተመስሪቱ ንጽባሕ ተስፋ ገይሩ ሕዚ እናሰርሐ ዘሎ ስራሕ እንታይ ከም ዝመስል ንምርኣይ ዝለዓለ ጻዕሪ ተገይሩ እዩ ነዚ ንዝሰርሑ ኣባላት ሰራዊት ምክልኻል ዝለዓለ ክብሪ ኣለና ዳይሬክተር መጽናዕቲ ሓድጊ መከላኸሊ ሃገር ሜጀር ጀነራል ጥሩያ ሰፋ ቦገነን 118 ዓመታት ዘውጠረ ታሪክ መከላኸሊ ሃገር ንወለዶ ከመሓላለፋ ምግባር እቲ ሙዚየም ዝለዓለ አበርክቶ ከም ዘለዎ አረዲአን እየን ከአባቶቹ ወጣቱ መማር ያለበት ወኔን የሀገር ፍቅርን ሕዚ ዘሎ መናእሰይ ካባያታቶም ክመሃርዎ ዝግባእ እንታይ እዩ ወነን ፍቅር ሃገርን ክወስድዎ ይግባእ ፍቅር ሃገርን ትበሃል ጥሜትን መስዋዕትነትን ይሓትት እዩ እዚ ሁሉ ኣብ ዘይተማልአሉ እዋን እዩ ኣያታትና ሃገሮም እናሓለው ዝነበሩ ሰፊሕ ታሪክ ኣለና ዝረአይን ዝጨበጥን ታሪክ ኣለና ካብዚ ተማሂሮም ሃገሮም ክሕሉ ይግባእ ኣብቲ ወታደራዊ ሙዚየም ዝተዳለወ ዓውደ ምርኢት ንሓደ ሰሙን ንዑደተኛታት ክፍቲ ኮይኑ ከም ዝጸንሑን ተገሊጹ እዩ መላ ዓለም ዘገረመ ታሪኽ ዓድዋ ብኻልእ ገጽ ድማ ታሪኽ ክሕደት ባንዳታት እውን ሰኒዱ ቐሚጡ እዩ ባንዳታት ክብሪ ሃገርን ወገንን ንውልቀ ረብሓን ስልጣንን ኣሕሊፎም ብምሃብ ኣብ ልዕሊ ወገኖም ዝፈጸምዎ ጭካነ ኣብ ታሪኽ ተሰኒዱ ይርከብ ንጸብጻብ ሃብታም ተክለስላሴ በርዩ ብርሃነ መላእ ዓለም ዘገረመ ጅግንነት ሃርበኝነት ኢትዮጵያውያን ዘጉልህ ዓወት ዓድዋ ብኻልእ ገጹ ድማ ታሪኽ ባንዳነት ሰኒድ እዩ ኢትዮጵያውያን ኩሉ ነገሮም ገዲፎም ዝተሳተፉሉ ዓድዋ ስልቲ ሰራዊት ኢትዮጵያ በዝሕን ቦታ ነቲ ሰራዊት ዝተዓጠቆ ዓይነት ኣጽዋርን ንሰራዊት ጣልያን ኣሕሊፎም ዝህቡ ዝነበሩ ከሓድሲ ነይሮም እዮም ዓይነት ኣጽዋር እቶም ንጉሰ ነገስት እንታይ ምዃኑ ከይተረፈ ንጀነራል ባራተሪ ዘብጽሑሎም ባንዳታት እዮም ነይሮም በአድዋ ጦርነት ጊዜም ባንዳዎች በጣም በርካታ ባንዳ ነበር ኣብ እዋን ኩናት ዓድዋ ብዙሓት ባንዳታት ነይሮም ገለገለ ራእስታት ብወገን ጸላኢ ኮይኖም ይሰርሑ ነይሮም ኣብ ካልእ ከባቢ ኮይኖም እውን ብደብዳቤታት ሓበሬታ ይቀያየሩ ነይሮም ድሓር ግን እቶም ንጉስ ብጥበብ ናብ ኢትዮጵያ መሊሶሞም እዮም ውሩይ ጸሓፊ ታሪኽ ተክለ ጻዲቅ መኩርያ ሃፀይ ምኒልክን ሓድነት ኢትዮጵያ ናብ ዝብል መጽሓፎም ከምዚ ይብሉ ባንዳታት ንጣልያን ዝሃብዎ ኣገልግሎት ልዕሊ ጥይት ዝጎድእ ነይሩ ብፍላይ ኣብ ናይ ለይቲ ጉዕዞ ንጣልያን መሪሖም መምጽኦም እቲ ዝዓበየ ተግባር ክሕደት ነይሩ ባንዳታት ሰራዊት ኢትዮጵያ ዝጥቀመሉ ማይ ኣንስቲ ፍልፍል ማይ ንወራሪ ሰራዊት ኣሕሊፎም ብምሃብ ሰራዊት ኢትዮጵያ ብጻምእ ክውዳእ ሻጥር ሰሪሖም እዮም እዚ ጥራሕ ከይኮነስ ሰራዊት ኢትዮጵያ ዝኸዘኑ እኽሊ ንጸላኢ ይሕብሩ ነይሮም ብምዃኑ ድማ ሰራዊት ኢትዮጵያ ኣብ መገዛ ዓዱ ስንቅስ ኢኑ ኽጠሚ ልዑል ግደ ተጻዊቶም እዮም በዛ ሰዓት እንግዲህ የኛ ማህበረሰብ እጅግ በጣም ኋላ ቀር የሆነ የጦር መሳሪያ ነበረውና ኣብቲ ሽዑ እዋን ኣዝዩ ዝጸንሐ ኣጽዋር እዩ ነይሩና ኣብ ሓደ ቦታ ትክየ ውፅእ እሞ ንሶም ድማ ኣብ ካልእ ቦታ ስንቄ ሰናዱ ነይሮም ነቲ ዘለውዎ ቦታ ዝጥቁሙ መራሕቲ ኣበይ ከም ዘለዉ ዝሕብሩ ወራሪ ጣልያን ዝመርሑ ባንዳታት ነይሮም ናይዚ ኩሉ ክሕደት ዕላምኡ ሓደ እዩ ረብሓን ጥቕምን ጣልያን ብኢድ መንስኢ እናደለለ ዝደለዮ ባህጊ ክዕውት ብዙሕ ደኺሙ እዩ ታሪኽ ዓድዋ እንትዝከር ክሕደት ባንዳታት እውን ሓቢሩ ይለዓል ናይ ሎሚ ታሪኽ እውን ካብዚ ይፍለን ሃገር ክሒዶም ምስ ሻዕብያን ግብፅን ዝወገኑ ንውልቃዊ ረብሓ ብሄራዊ ክብሪ ኣሕሊፎም ዝህቡ ብዙሓት ኣለዉ ባንዳ ትማሊ ነይሩ ሎሚ እውን ኣሎ መድሓኒቱ ፍቕርን ክብርን ሃገር ብምቕዳም ሓድነት ጠጠው ምባልን ናይዚ ዘበን ወለዶ ክፍጽሞ ዝግባእ ሃገራዊ ሓላፍነት እዩ ሕዚ ድማ ናብ ዜና ወጻኢ ክንሰግር ላዕለዋይ መራሒ ኢራን ኣያቶላህ ዓሊ ኻመኒ ከም ዝተቐትሉ መንግስታዊ ማዕኸናት ዜና ኢራን ሓቢረን ኣለዋ ንሕልፈት ህይወት እቶም ላዕለዋይ ሓላፊ ስዒቡ ኣብ ኢራን 40 ናይ ሓዘን መዓልትታት ከም ዝተኣወጀ እውን ተሓቢሩ ኣሎ ኣያቶላህ ዓሊ ኻመኒ ኣብ ቀዳማይ መዓልቲ ኣሜሪካን እስራኤልን ኣብ ልዕሊ ኢራን ብዝፈጸሞ ሰፊሕ መጥቃዕቲ ኣየር ከም ዝተቐትሉ ፕሬዚዳንት ኣሜሪካ ዶናልድ ትራምፕ ኣፍሊጦም እዮም እቶም ወዲ 86 ዓመት መራሒ ኣያቶላህ ዓሊ ኣብ ኢራን ላዕለዋይ ሃይማኖታዊ መራሒ ዝለዓለ ሓላፍነት ዘለዎም ከምኡውን ላዕለዋይ ሓለቓ ስታፍ ሓይልታት ምክልኻል ኢራን እዮም ነይሮም ኣያቶላህ ዓሊ ኻመኒ ንኣስታት 37 ዓመታት ንኢራን መምርሖም ቢቢሲ ኣብ ጸብጻቡ ኣመላኺቱሎም
تملكتي زينا ناقد مزام كان تقان زيناتات زعلته كزخاخركم ماخل عالم لخ ጸለምት ህዝብታት ክብሪ ጸለምት ህዝብታት ንምሕላው ጀመሮም ጻዓታት አጠናኺሩ ክቅጽል ከም ዝግባት ሓቢሮም ጀግንነት ኢትዮጵያውያን ዘርኢ ሙዚየም አፈ ጉባኤ ባይቶ ወከልቲ ህዝቢ ኣይተታገሰ ጫፎ ዝተረኸብሉ ተመሪቆም ካብ ዜና ወፃኢ ላዕለዋይ መራሒ ኢራን አያቶላህ ዓሊ ኻመኒ ከም ዝተቐትሉ መንግስታዊ ማዕኸናት ዜና ኢራን ሓቢረን مباركس زخوركم تملكتي مع زينا بزيزازم سلام كتالكم عزينا نمسجن سلام